سلام خبرات تخطات إيري فوتبول كافة خميت خانو نحن እግዚአብሔር ይመስገን ጽባ አለና አብናይሎ መደብና ሐጺር ትንተራ መደብ አርሰናል ቼልሲ ሆን ኤል ክላሲኮ ዝነበረ ጾታታት ሂዝናልኩም መጽና አለና ሱር ናይ አርሰናል ጾታ ተከታትልክ ያትኸውን ከመይ ነይሩ ጾታ አራይ አዋዚ ነው ለማዓንቲ ናይ አርሰናል ጾታ ከም ትድራእና ያትኾይኑ ብዙሕ ናይ ቴክኒካዊ እና ታክቲካዊ ለውጥታት ድራእና ጾታ ኮይኑ አርቴታ አፍቲ ሮቴሽን ስኳድ ምክፋሕ ማለት ነው ማዓንቲ ኸትሪኡ ብጣዕሚ ንምንታይ ተልካኒ ፕሪሚየር ሊግ ቀላል ጋንታ የላን ከም ፈልጦ ሼፊልድ ዩናይትድ ዋላ እኳ ብዙሕ ውጽኢታውያን የለውን ስጋ ሕጂ ሓንቲ ሓባጥ ራሕም ድላቶም ግን ኣብ ፕሪሚየር ሊግ ንማንቸስተር ከመይ በዲሆማ ትሪኦ ነገር እዩ ዝሓለፈ ሰሙን ታሪኽ ማለት እዩ ንማዓንቲ ግን ብግቡእ አርሰናል 5 ብባዶ ማለት ናይ ብሓቂ ኣብ ከመይ ዓይነት ደረጃ ከም ዘሎ መግለጺ ንምንታይ ተልካኒ ብዙሕ ግዜ ኣብ ስኳድ ምክፋሕ ቤስት 11 ድባሃል እንዳጥፋእካ ኢኻ ትኸይድ ብዙሓት ሮቴሽን ድጥቀሙ ሰልጠን ንሪኢና ኣብ ታሪኽ ኩዕሶ እግሪ ከም በዓል ራፋ ቤኒቴዝ ኣብ ቫለንሲያ ድገብሮ ነበረ ከምኡ እዚ ሮቴሽን ድባሃል ብትኽክል ክሰርሐልካ ተኽኢሉ ልክዕ ከምዚ ናይ ሮበርቶ ዲዘርቢ ድገብሮ ደሎ ናይ ሮበርቶ ዲዘርቢ ንእሽተይ ድበዝሕ ኮይኑ ስምዕና ኣነ ግን ኣብ ሮቴሽን ኣብ ሃልክ ተጻወቲ ኣብ መስበርቲ ኣብ ስምረት ተጻወቲ ኣብ ብዙሕ ነገር ኣብ ተመክሮ ኣብ ኩሉ ነገር እንዳሓገዘካ እዩ ዝኸይድ እዚ ሮቴሽን እዚ ከተምጾ ትኾንካ ኸ ብንእሽቶ ተጻወቲ ተኾይኑ ኣብ ፈተነ ኢኻ ትነብር ከምቲ ዝረኣናዮም ሎማዓንቲ አርሰናል ትሒዞሙ ይወርዱ ሳላልፋ ግን ዴቪድ ራያ ቦርቴለ አርቢ ዋይት ነይሩ ዝተለመደ ሳሊባ ኪቪር ሓድሽ እዩ ንተሳላልፋ ከምኡን ኦሌክሳንደር ዚንቼንኮ ነይሩ አሳሪ ራይስ ነይሩ በየማናይ ምክፍፋል ኦፌንሲቭ መን ይባሃል ነይሩት ቁጥር 10 ሃበኒ ዲጋት ኖ ቁጥር 10 ናይ አርሰናል ስሚዝሮ ተሰሊፉ በተሓደኻ ሃቨርትስ ካው ተምዱ ሙዳት ኣብ ቅድሚት ናይ መስበርት ናይ ገብርኤል ጂሱስ ስለዘለኻ ኢንኪቲያ ሳካ ማርቲኔሊ ነይሮም እዚ ማለት እንታይ ርኢካ መሲርካ ሕጂ ንኣብነት አርሰናል ኣብ ተቐንዲ በቃ ተሳቀቀሉ ትምልዳይ እግሪ ድመጽእ ወይ ከዓ ስኳድ ትደልየሉ ኣብ ከምዚ ዓይነት ጸዋታታት ከምዚ ዓይነት ስኳድ ሒስካ 5-0 ምዕዋት ማለት ክልተ ዓወት እዩ ንምንታይ እንተልካኒ ሕጂ ንኣብነት አርቴታ ኣብ ካይዱ ነቃጺ ይበሃል ነይሩ ዓሚ ተሪኸ ነቃጽ ኮይኑ ግን ዘይኮነ ሓንሳ እንታይ ኣሎ መሲልካ ነቲ ስኳድ ክትቀያየር ክትብል ተወስዶ ሪስክ ሒዝካ ክትጠፍእ ኸሊ ምዃን ዋንጫ እንዳተወዳደርክ አርሰናል ጅምራ ቢሎም ፕሪሚየር ሊግ ምስ ሓዝዎ ቀሊል ኣይኮነን ብዙሕ ኣዋሪሖም ኣብ ቶፕ ነይሮም ተረዲኻኒ ንዓ ከይከስር ክብል ነቂጹ ኸይድ ነይሩ ንምንታይ ተስዕረት ወይ ከዓ ታነጥ ብምስኣን ስለ ድፈርሓት ነበረ ተረዲኻኒ ሎማ ዓመት ግን ተረጋጊዩ ጀርጂኒዮ ኣለዎ ከምኡውን ቶማስ ፓርቲ ኣለዎ ከምኡውን ራይስ ኣለዎ ኣብ ሓደ ቦታ ሰለስተ ተጻወቱ ማለት ብጣዕሚ ሓጋዚ እዩ ከምቲ ዝረኣናዮ ምስቲ ክትጻወት ከለኻ ተመክሮ ደሎ ጾታ ደረጋገ ነቲ ናይ ቅልጣፈ ጾታ ናይ ማንቸስተር ሲቲ ደህደልካ ትደሊ ከም በዓል ጆርጂኒዮ ሎማ አንተኻ ኦቨርፍሎ በቃ ኦቨርላፕ እንዳገብርካ ተጻወቱ ብጣዕሚ እንዳደፋእካ ፖዚሽን ሒስካ ተጻወቱ ስለዝኾነ ጆርጂኒዮ ደይከድል ዝኽእል ማለት እዩ ከምቲ ንፈልጦ ቶማስ ፓርቲ ዓሚ ኣብ ጽቡቕ ቁመና ኣሎ እንዳበልከ ማዓስ ከም ዝስበር ዋላ ኣብ ትሬን ተጎዲዩ ነዋርሕ ድረሓቕ ነይሩ እዚ ማለት አርቴታ ስኳዱ ኣግፊሑ ሮቴሽን ጌሩና አርሰናል ክትቀመላ ተኺሉስ ናይ ዋንጫ ጋንታ ከም ዝሰርሕ ደረጋግጸልካ እዩ ማለት እዩ ካለ ጾታ ከም ትድራነየ ቅድሚ ዕረፍቲ ኮኒ እሺ ዝሕሊል ተጀመረ ሼፊልድ ዩናይትድ ኣነ ባዕሊ ሎማ ዓንቲ ክሪኦም ከለኹ ናይ ብሓቂ እዚኦም ዲዮም ንማንቸስተር ማዕረኹንዱ በዲሆማ ስጋዕ ዝብል ይኾይነ ንምንታይ ኦን ታርጌት ተሪኻ ዜሮ እዩ ደሎ ኣይፈተኑም ተተ ኣብ ፕሪሚየር ሊግ ከምዚ ዓይነት ጋንታ ክትልወካ ኣለውኮ ሕጂ በዓል ኤቨርተን እኮ ዝበዝሐ ጸወቶኦም ኣብ ካውንተር አታክ ተመርኪሱ ወይ ከዓ ኣብ ሰት ፒስስ ጉልበታ ጸወታ ኣብ ዝኾነ ቦርታ ዳኣቷ ኳዓሳሱ ኣብ ምጥቃም ተባይሉና ናይ ሼፊልድ ግን በትን የለን ናፍቲ ጸወታ ናቶም ሩይ ድኽመት ርእሎም ካልኣይ ነገር ናይ አርሰናል ቶፕ ብቕዓት ከዓ ንኣብነት ኣነ ሎማዓንቲ ፍሊት ድራእኳ ሃቨርትስ ፎኪሱ ክጻወት ርእሎም ሎማዓንቲ ንምንታይ እንተልካኒ ሓደ ሮቴሽን ብለካ ኣለኹ ሃቨርትስ ሕጂ ምስ ማርቲኔሊ ምስ ቁልጡፍ ተጻዋታይ ኣጻሚድካ ናብ ብቕዓት ከተምጽኦ ሸይ ብርትዖ ኮይኑ ይስምዓኒ ብድሕሪት ግን ዳሰሓቡ በዓል ዋይትን ሳካን ጥምረት ስለዘለዎም
كراي مستناي انفرتد دخوناي زينشينكو تبوتا خصمو رأي نيرو قدم زانايلو مع صوتاتات لو مع انت ريخايم ግን بخلتيو شنخ 50% يم دتقع نيرو بخلتيو زانيرو እና እዛ ዓይነት ሮቴሽን ተምጪኻ ኣብ ጋንታ ብዙሕ ዓይነት ለውጢ ከም ድመጽእ ራእይካ ክብለካ ደሊ ሳልታይ ነገር ናይ ኤዲ ኢንኬቲያ ኣነ ኣብ ኢንኬቲያ ኣርሰናል ተስፋ ክትገብር ይብላን ወዳኢ ኣጥቃዓይ ድልያ እዩ ይባሃል ብዙሕ ግዜ ሓደ ከም ዘመናዊ ንሪኦ ዘለና ነገር ቁጥር 9 ሓደ ሽም ዘለዎም ጭኻን ኣብነት ኢቫንቶኒ ሞን በሎ ኢቫንቶኒ ካብ ብሬንፎርድ ናብ ኣርሰናል መጪ ሞን በሎ ሓንቲ ጾታ ቤንች ተገይርካዮ انت عينت افت مغير خدان انت عينت اغرغر فطر كتفلط عليك ንምንታይ ሓደ ቶም ሚዲያታት ናይ ዓዲ እንግሊዝ ኮፍ ደብሉ ይኮነን ከም ኣብራያን ኣብራም ዝደል ኣብቦርቴለ ኣብ ሓላውል ከማን ክንድዝ ጸገም እንዳተራየ እቲ ይስለፍ ዋላ ስታቲክስ ኮሕ ብረካ ኮይ ናይ ራያ ተሪኢኻዮ ፓስስ 30% 30% ናይ ራያ ይደሎ ራምስ ዳለ ተሪኢኻዮ حجها أباد كعاي متيخا إيدين كيتي هلو كم جابرييل جيسوس هلو أفتفولس ناين دبهال متيخا هافرتز كتوت خليها زعين تمارج عند هلو وكا نابوتر شعته وداي من داي مالتنا أرسنال بزح وتأورد كيتهم تفرحها لكن أنا أبي إيدي إن كيتيا انتهى له مثلك حجي بزح جزي جابرييل جيسوس نقل بيتمشيو نافت أوفنسيف ماتش سلادي حجز بزح جزي أفتبوت وآخر كب أي يرأيني تردي خاني زمانات كأنا أرسنال بوزيشن كحجز أخلي توم وينجرسا بنتشبك كسرهم قلي نتقطر شعات دلو أتقعي جن وتشيت هوديك خون خل كمين تلكان لو ما أنتي ناي إنكيتي أقول لنترينيا لك كم كيفن دي بروني نهالاند دربي لو أساسه رايس مس دربيا تو ولا دا قالو لو نايلو ما أنتي قليلا ولا دا يكونن أفتي فيجن بوتا متحزن لك خل أي نجار أفتي ولا دا توتاش كيركا سترايكر كاب سلسة تاش تحالفة خم تبورت عفلتي بغلت وي بحنت ود سترايكر وولد كلاس تبع اللي تسوع ناي ولا دا عقم ناي إنكيتي خمزولو ردي كما يجيرو يسرحوا أرتيتا خمسة نايلو ما أنتي بزحك أساسون بورتا خم دقات جيرك البريمير ليج قدامي تهاتركيا مسات يتسالتي تقولها مزجيبو أيوة هكا كمون سمرت مارتينيلي ساكا إنكيتيا بيتر أيدو لو بأرسنالي سبب زحك زين تايدبل مارتينيلي جابرييل جيسوس ساكا تمرت بل زين ناي إنكيتيا ساكا مارتينيلي رايس دحريت جيرك هتتصوتو اوفنسيف بتاعمي كعس خيبزحهم اشجرت قصاص دفطروا الميلا ارتيتا تسريح له بزح عودات كان بتسيز بالقمه هال اندخل هراي ناب تشيلسي من سجر دما اميدا كلتب 0 برانفورد دخل سعر رينيا انتي صقمنا يا تشيلسي انت خويني رايك او حجنا بشركه اوازينو ناي تشيلسي بزح غزي تزاريبولي مالت افتي حجي كمي يرخ الوكو حجنا مالت ابت ستاتستيكس تاريخي 7 بوزيشن حسكا كتب زيرو تسعر مالت كم زحاوسي نوها فتنها بعزفي هو جن توداي اتاك قطر 9 نابنت تشيلسي بقطر 9 اتحمد ولا بز غزي تصوتا كله بوتو اب ماخل تسدسلوف تصوت قللتي كونو طمرت كالاغلر كاسيدو فرنانديز بتعم خبير نا ارسنال كم يرو خاب تيمبو خوصوم كم زقل اريناي جن افتا جول ناي مفتار كعسو تصايتكا جول كتفطر لحردي تخيل كونكا ترغم يبل ولا حنتي ترغم يبل نمنتاي مسيلكا جول اتيكا جول كتو تخيل تخونكا ايتتصبغا كميتلكا بوزح صوتات تري حجن ابنت ارسنال جول اتوبي بفلا افتاني عام ارسنال تاريخا جول اتوبي افت صوتا خمي يروم اوفر جين يروم متسو جن فولتيم حدش مسمر متقعوم جن اي محركاني ثلاثه قلت تي خلو 4 تقمدت ولكا فلت كمزا عينتات كاي جاكسون كم زنري لنا نيشتي البريمير ليج يتفردولني خا مستعد نوريخا كلا مودو تغدفو بورجا غنا اب مسبرتي دلو انا بصوتا تمليش يقتلو يتخلنيخا بوتشيتينو يسرحلو يو بتعم تسريحلو نا تشيلسي كمزي نبرت عام تشيلسي اي كاب صوتا اي كاب جول اي كام ملخ كام كلخالي نير ابزنا يلو من ريال تشيلسي كن مولو صوتا حسكا لك كمزنا يبعل انريكي مالتي دحميلو صوتا حسكا خصعر تزيك إلكا اغار تصوت خطر حتى دكم دلخ زي مالتك لك كمزنا تشيلسي زخون دلو مالتي حدا اتي جول كا اتقولو تسرموني نايت ميدا يكون
باي ذا واي حنت غانتا نحنت قول كتوتي اتشجر لك خمزي بنت خرد كاب خالد زربا حدا مليونير سي مليونير تكون تايو دخب خبيد كانيرو تيلكيا تقداميت مليون كم صايد لك قول حنتي ناي حنت صوتا مليونير الساعه متى حدا بزح ادفانتج زغفت حدا توم غانتا انصر غانتا زلو قول كتولكا كفتونيم السوم خفت كله سخ عدلات كتركب يخ كلا اي نجر توني ناي تصوتي قول كاتو كله قول كنوتو اينا دبل ارادا سلازلوم سغعتا قدامي تقول تاتو كل شع زخونه غانتا تاريخه بفلاي ني شكبت يلوا صوت اب چنك ياتاتو تقدامي تقول كتاتو كلها ግን كميركا ميدا تتقيمكا تروحلو تولط يخا ناي شيلسي زي امسينوم زلو اتا قول مودا تبال سغا حجي نبوتشينو حمام رأس خويناتولا ምናልባት ኣብዝናይ ጥሪ ድመጽ ከስተኻኸላት ዘይክኢሉ ድሕሪ ሕጅም ድሽገሩ መስለኒ ከመይ ርኢኸዮ ትብል ባላ ቸልሲ በዚ ንሪኦም ዘለና ኣብ ሓጢር ግዜ ከማን ከምዚ ጽቡቕ ጸወታ ተርእና ቸልሲ ክንርኢ ተጸበናን ፖቼቲኖ ናይ ብሓቂ ጽቡቕ ጸወታ ይደርእና ዘሎ ግን እቲ ጸገም ኮይኑ ዘሎ ሓደ ኣብ ተመክሮ ዋሕደ ተመክሮ ናይቶም ተጻወቲ ቶም ተመክሮ ባህሎም ኣፋንዮም እቶም ናእሽቱ ተጻወቲ ዘምናሽ ተጻወትኻ ነቲ ታክቲክ ምናልባት ከተግብሩልካ ክእሉ ይኹን ግን ኣብቲ ወሳንነት ጎል ና ምፍጣር እድላት ጎል ፈጢርካ ናይ ምዝጋብ ኣቕሚን ተመክሮን ይሓጥሮም ኣሎ ስለዚ ተመክሮ ደሎም ተጻወቲ እንተምጽአ ዝሓሸ ኮይኑ ይስምዓኒ ብሕጁ ተጻወቲ ከምጽ እንድሕር ኮይኑ ሉካኩ እንተዘምጥዎ ነይሮም ዝሓሸ ኮይኑ ይስምዓኒ ሉካኩ ኣብቲ ጥርዚ ብቕዓትሎ ክትብል ኣይትኽእልንሃ ግን ምስ ተመክሮ ምላው ምስ ጉልበታዊ ኣጻወታ ዝጥቀም ከምዃኑ መጠን ኣብ ሮማ ንሪኦ ኣለና ሸተታት የመዝግብ ኣሎ እዚ ተጻዋታይ እዚ ሓደ ግዜ ብቕዓቱ ጎድል ንሪኢና ግን ሸቶ ካብ ምዝጋብ ዓዲ ይውዕልኒ ወላ እኮ ነቲ ናይ ቸልሲ ምልሰቱ ብዓወት ተዘይዛዘሞ ግን ኣብዚ ተመክሮ ሲኢናቶ ዘላ ቸልሲ ሓገዝ መተግበረላ ነይሩ ምስ ጃክሰን ወላ ናይ ምውድዳር ክስታይ ባይታ መፈጠረ ነይሩ ካልእ ተጻዋት ድማ ኣብ መስበርትዮም ኢንዞ ፈርናንደስ ተሰይሩ ሙድሪክ ውን ቅርብ ተስፋ ሂቡ ጸኒሑ ኣብ ዝናይ ሎም ጸወታውን ኣይነበረን ማለት እዩ ቸልሲ ሕጂ በዚ ንሪኦም ዘለና ቶፈር ብጣዕሚ ክከብዶም እንዲ ግን ኣብቲ ናይ ዩሮፓ ውድድርና ወይ ኮንፈረንስ ሊግ ወይ ዩሮፓ ሊግ ምናልባት ኣብ ጥሪ ተመክሮ ደሎም ተጻዋቲ ድሕሪ ኣፈሪማ እዞም ተመክሮ ሒዶም ንብሎ ዘለና ድማ ፕሪሚየር ሊግ ቅርብ ተላሚዶም ኣብ ብቕዓት ክመፁ ዝኽእሉ እንድሕር ኮይኖም ፖቼቲኖ በዚ ሰሪሕዋ ዘሎ ፖዚሽን ሒዛን ፈተነታት ከተተግብር ትኽእል ጋንታ ሰሪሕዋ ዘሎ ምናልባት ኣብቲ ናይ ዩሮፓ ሊግ ወይ ከዓ ኮንፈረንስ ሊግ ክትኣቱ ትኽእል ኮይኑ ይስምዓኒ ከምቲ ዝገለጽካዮ ግን ቸልሲ ሓንሳ ዋላት ቁፅሪ 9 ተባሂሉ ድመጽእ ኣጥቃዒት ርኢኸሲ ብጣዕሚ ዝገርመካ ካብ ናይ ድሓን ካብ 2010 ዘሎ ንድሓር ምምጻ ብዘይካ ድሮግባ ንግደፎ ድሓን ፈርናንዶ ቶረስ ካብ ሊቨርፑል 50 ሚሊዮን ፓውንድ ተኸፊልዎ መጽኡ ክሰርሕ ኣይከኣለን ምስ ብቕዓቱ ኩሉ መሊስካ ዴምቤባ ድባል ካብ ኒውካስትል ደምጾ ትስፉ ኣፍሪቃዊ ተጻዋታይ ነይሩ መሊስካ ሞራታ መጽኡ ኣብ መንጎኡ ናይ ዲያጎ ኮስታ ይሓይሽ ንሓንቲ ዓመት ንክልተ ዓመት ዋላ ተኾነ ግን ጽቡቕ ይሓይሽ ካብ ኣቶም ፕሪሚየር ሊግ ንምልዓሉን ካብኡ ድሕሪካ ከዓ በዓል ቶኒ አብርሃም እንተሪኢኸ ታቁፅር 9 ግድል ኣለዋ መሊሳ ከዓ ሽዑ ከዓ ሉካኩ ኣብ ጥርዝ ብቕዓት 9 ፕላስ ፓውንድ ከፊልካ ምጪኻ ናብ ቸልሲ ክሰርሐልካ ተዘይክኢሉ ገለ ሽግር ኣሎ እዚ ሓንሳ ከምዚ ምሻሉ ናይ ቸልሲ ነገር እጅ ከዓ ስቲል ኣፍታ ቁፅር 9 እያ ሽግር ደላ ወዳይ ወርሐ ጥሪ በህሊ ከም ኣመሉ ክወፍር እዩ ኣጥቃዒ ከምጽእ ንብላለና ሕጂ ከማን ደሌካ ወዳ ኣታክ ድሕር ተባይሉ ቦሊ ሓድሽ ተስፉ መንእሰይ ይደሊ እዛ ዓይነት ዋላፍተ ድገብሩ ዕድግታቲ ኣይ ሕጎሰካኒ ከመይ እንተልካኒ ጅናብነት ኢቫንቶኒ ተምጪዎ ድሓይሽ ይመስለና ፕሪሚየር ሊግ ድፈልጥ ኢቭን ኣብ ሲመን ከሓይሽ ኣብ ብሬንትፎርድ ኮይኑ ፕሪሚየር ሊግ ድሎ ሞሎ ተጻዋታይ ብምዃኑ ይሓይሽ ሕጂ ከዓ መሊስካ ተስፉ መንእሰይልካ ንኡስሜን ኣምጪኻ ምስራሕ ተኣብዩ ፌል ተገይሩ መሊስካ ናብ ክሳራ ይኹደቕ እዚ ተሓሲቡሉ ክግበሮ ክስርሐሉ ዘሎ ነገር ምዃኑ ቸልሲ ኣብ ቸልሲ ይርዳእካ ማለት እዩ
ጽቡቕ ሓሳብ እዩ ሓራይ ክብራ ተኸታተልቲ ናይ ቸልሲን ኣርሰናልን ኣብ ዝወዲእና ኣለና ዝመጽእ ድማ ናይ ኤል ክላሲኮ ዝነበረ ፀወታት ንተናው መደብ ሒዝናልኩም መጺና ሰናይ ምክትታል ይቀኒለይ